ዘይፈልጠኩም ፍቁራት ትመስሉ በይን እንዳጸኒሕኩም ኣብቲ ገዛ ሓሰስ ኢለ ስኢነካ ምስ በሉ ፍጹም ኣብ መንገዲ ረኺቡ ሳክት ንፋስ ክሕረም ኢለዎ ክገብር ጸኒሒ ሃፍትናኻ ክትስለንያ ግደ ጸኒሓ ጠቢላ ትርብሽና ምስ በለም ትርብሽካ ሰብ ከማን ረኺብካ ዕድለኛ ኢኻ ክንደይ ኣላ እንዶ ብፅሚ ኣዋልድ ተሰቐ ዘላ ናብራ ጽማ በርቲዋ ትቕንዞ ዘላ በለት ዓይን ሳሚ እንዳጠመተት እንታይ ዲኸ ደኣ ኣዘኪርክኒ መንገዲ ገዲፎም ደው ኢሎም ዝኣሉ ዘለዉ ብጽምዋ ተበሊዕና ሰበይቲ ግዳ ዘይትማጽኑ ናይ ዝብል ኣብ ኤውሮጳ ዘሎ ሓዊ በለ ፍጹም እቲ ምዕባይካ ድዩ ሓቂ በለ ሳሚ ኣታወንሱም ናብራና ካብ ገዛ ናብ ስራሕ ካብ ስራሕ ናብ ገዛ ኮይኑ ሰልቺ ናይ ዝብል ግን ስለ ሰልቾካ ጥራይ ክትምርዖ ኣለካ ድዩ በለ ሳሚ ስለ ሰልቾካ ጥራይ ትምርዖ እንትኾንካ ደኣ ዋላ ምስ ንሓወሩ መጨነቒትካ ከምዘይትኾነካ እንዳፈለጥካ ካብ ጽማ ዝተገላገልካ መሲልካ ክትምርዖ ኢኻ ማለት እዩ ስለዚ ስለ ዝጸመወካ ክትምርዖ ዘይኮነስ ክትምርዖ ስለ ዘለካ ክትምርዖ ኣለካ እዚ ማለት ግና ትርጉም ሓዳር ብግቡእ ተረዲእካ ሓላፍነት ዝስምዓካ ሰብ ክትከውንን ነብስኻ ኮንካ ነታ ጓል ሰብን ተወልዶም ደቅኻ ክትከውን ኣለካ እዚ ክኸውን ድማ ዓይኒ ብለይ ስነ ብለይ ጣኒንካ ክትኣቱ ይብልካን ምሻለካ ብዝተኻለካ መጠንሲ ህደእ ክትብል ክተመዛዝን ኣለካ ብሓለይ ምስ በለ ፍጹም ንስኻ ቀቃኻ መሻኽ ንሳቶም ከዓ ብጽሟ ተበልዒሙ ኮኑ ጽሟ ደኣ ግድን እዩ ግን ድማ ኣይሰሙን ሳለስቲ ካብ መፍታሕ ትዕግስትን ዓቕልን ወሳኒ እዩ ንኣኻ ትመስል ንክትረክብ ኩሉ ንፈጣሪ ገዲፍካ ውራይ ትምሕርትካ ድዩ ስራሕካ ምግባር ምስ በለም ሳሚ ጥራዩ ለባም ዝመስለን ነይሩ ሞ ለባም ባይኻ በለት ራሄል ሞ ለባም እንተ ኮይኑ ካብ ክልቴና ልቦና ወሲድኪ ንኣይ ገዲፍኪ ናብኡ ዘይተብል ኣይ ንሱስ በይኑ ብዘይ ኣፍቃሪት እንድዩ ዘሎ ምስ በለም ምሽዶ ቲቪ ናይ ገዛኹም መሲለካ ወለጥ ጠፍእ ዝብል ሄይ ፍጹም ከምኡን ተመለካ ድማ ኣብ ልብኻ ከይተሕድሮ ሳሙ ወይ ሞት እያ ዘላ ነገር ወርሐ ክትኣኽልል ይፅብፅብ ከም ዘለኹ ንስኻኻ ኣይትረስ ኣቦይ መዓደ ሓራይ ዶ ሕጂ ክገድፈኩም ደገ ዘይ ከዓ ከየሸቐለ እንዳበለት ናሕራ ወሲኻ መንገዲ ናብ መደቀሲ ዕዳ ኣበለት እሞ እንተሰሊጥና ንኽዶ ሕጁ ንፈትን ኣብ ጠንዳ ሰምሓር ጓል ገጠር ምስ በለ ሳሚ ቀዳም ንግሆ ምስ ኮነ ስምዓን ዶ ሳሚ ራሄል ስምሰት ትኸይድ ጓል ትመስለካ ዶ ምስ በለ ፍጹም እቲ ዝተባሃሎ ምላስ ገዲፉ ዋዕታ ፍስቲ እዚ ሕቶ ደኣ ናይ ደሓን ምስ በሎ ምሻለካ ንኣኻስ ስለ ትፈትያ እምበር ተፅላእ ጓል ሰይኮነትን እታ ምሸት ንኣይ ካብ ትብል ንፍጹም ገለ ምስ በልካ ሽዑ ሓቂ ዘረባ ብዙሕ ኣይተስምዓን ነይሩ ነፅባሒቱ ምስ ደገ እዚኣ እንዳሰሓቐት ሕልፍ ምስ በለት ንግዳ ናትካ ዘረባየ ሽዑ ንሽዑ ኣብ ቅድሚ ተገትር ምስ በሎም ኣይትሰከፍፂ ደስ እንተይሉካ እንሖ ሜዳ እንሖ ፈረስ ከም ድሌትካ ጋልብ ብኣዮ ግን ኣይትሰከፍ ቀጠልያ መብራህቲ ወልዒልካ ኣለኹም ግና ከቢድ ስራሕ ክፅበይካዩ ፍትወት ናተይ ናባኻ ክትቅይሮ ከቢድ ምጥምጣም ከለይካዩ ጓል ብፍቕረይ ከም ተፀለለት ፍለጥ ኢኹም ነዚ ኣረስኢኻ ክትውና ዓብ ስራሕ ይፅበይካ ኣሎሙ ፃዕዳ ይፅንሓ በሎም ንስለ ዘረባይ እምበር ማዕረክ እንደ እኳ ኣይኮነን ምስ በሎ ግና ጠብታማይ ፊስቶ ትመልእ ሓደ ስጉምቲ ናብቲ ዝሓሰብከ ይበፅሕ ስለዚ ብዛኣ ሕጂ ተዛሪብካ ኣለኻ ቀስ እንዳበለ ድማ ጉዳይ መፈፀምቲ ይበፅሕ ካብ ኮነ ኣናታ ገዲፍካ ዝወፃ ስለ ዝብላ ንሱታ ዘይፀልዖ እንተ ኮንካ ተደራገም ብዛኣ ገና ስክፍ ኣይበልካ ምስኣ ፍትወት ዝበሃል የብል ምስ በሎም ምስታ ጓል ገጠር ሰማሓርከ ምስ በለ ምስኣ ሳይፈለጥኩም ኩሉ እንትናይ ግና ሰማሓሪ ዝብል ዘሎ ስለ ዘይደወለትለይ እንተ ኮይና ብምባል ተሻቂለ ደ ዋላስ እንታይ ይርዳእኒ የለን ግን ረኸባ እዩ ዝመፀን ዘሎ ምስ በሎም ንኣና ይበል ተበገስ እንታይ ንፅበለና ጉድጓዲና ፍሕርና እምነ ፈንቂና ገድን ኣሳሊጥና ክንምለስ ኣለና ኢሉ ፍጹም በደድ በለ ተመሊሶም ናብቲ ከባቢ ኣዳ ኣበሉ የግዳስ ጓል ተበልካ ጓል ትመስክር ሽታማይ ኮይና ደኣ ተረፈት ብመጠን ድማ ሳሚ ተሻቐለ ናይ ምርካብ ሽውሃቱ ውቅያኖስ ስራሕ ግን ዝግበር ስለ ዘይነበረ ከም ብሓድሽ ድሕሪ ተመልሱ ኣይትሕዘን ሳሚ እንተኾነ ትረኽባ ትኮን ኣይረኸብካያን ድማ ዝግበር ስለዘየለ ንኣረስ ኢኻ ሂወትካ ምምራሕ እዩ ሓንቲ መዓልቲ ንዝረኣኻ ጓል ማዕረክ እንደዚ ምሕሳብ ዘድሊ ኣይመስለንን ከም ኣዕሩኽ እየ ዝዛረበካ ዘለኹ
ኣቅሪበ ማለት ምስ በለ ፍጹም ኣብ ሓደ ካፈ ኮፍ ኢሎም እንዳኣሉ ከሎም ንሱስ ሓቅኻ ግን ድማ ገድን ክረክባ ኣለኒ ከይረኸብካዋ ዝድቀስ ኣይመስለንን ቀጻሊ ኣብ ሓንጎል ትመላል ዘላ ምስ በሎም ህላ ሰብኒ ነዛ ጓል ፍቅሪ ሒዙካ ኣሎ ርሒል ንኣኻ ንስኻ ድማ ነዛ ጓል ገጠር ንኣነ ይበል እንታይ ደኣ እንዳበለ ሕሳብ ኣብቲ ጣውላ ገዲፉ ብድድ በለ ራሕል ኣድሓኑ እንታይ ደኣ ኣይረኣኽን ማለት ምስ በለ ፍጹም ኣብቲ ቀፅሪ ናይ ቤት ትምህርቱ ዘይረኣኽኻ ግዳ ኣበይ ኣሎ እቲ ኣርክኻ በይንኻ ክርኢካ ከለኹ ከም ፀላዓካ ትፈልጥ ዶ ምስ በለት እታ እዛ ጓል እዚኣ እዚ ወዲ ከፀላይ እንዳበለ ብውሽጡ ኣዝዩ ክሽኮርያ ምዃንካ ትፈልጥ ዶ ምስ በላ ምሽ እታ ናይ ብኣሞይ ዘረባ ሞራል ኮይናትካ ሓቀይ ንኣይ ከይተሓስበን ንኸንቱ ግዜካ ከይትጥፍእ ሳሚ ወይ ሞት እያ ትብል ዘላ ልበይ ግዳ ክሓተካ ኣፍቃሪት ገለይሉ ይሕደን ነይሩ ሞ ሓቁሪ ምስ በለቱ ኣላትን እንተይልኪ ደኣ ንኣይ እንታይ ተሓትን ለኺ ከይተረድኦ ኮርነፍነፍ እንዳበለ ናብ መደቀሲ ኣበለ ኣታ እንታይ ደኣ ምስ በሎ ሰሚ ይደፈናስከ ነዛ ጓል እንታይ ደሓጊርካ ኣላ ኣነ እንዳተዛረብኳስ ሳሚ ሳሚ ትብል ምስ በሎ ነጊረካ እንዴ ክትውንና ምስ ትደሊ ኣቕለ ክሓተከይ እሞ ከዓ ንዘፍቀረት ጓል ኣንስተይቲ ልቢ ጓል ክሳብ ትፀላኣካ እንተ ኣፍቂር ኣፍቂረ ሓንሳብ እንተ ፀላኣትካ ድማ ኣኸለም ትፈትወካ ትግደሰልካ ጓል ኩሉ ክትኮነልካ ትደልን ዘረባ ሰባት ብጀካ ዘፍቀረቶ ኣይትሰምዕን እዮም ሽዑ ናቃስ ትቕየር ኣቦ ኣያስምዓ ኣዲኣ ገለ ሓደ ሓደ ሰባት ጓል ከም ዘፍቀረትኒ ከም ዝፈትወትኒ ሕርብት ይብለኒ ክብሉ ክሰምዕ ከለኹ ይስሕቕ እዮም ዘፍቀረት ልቢ ጓል ኣንስተይቲ ብጀካ እቲ ዘፍቀረቶ ሰብ ካልእ ተሓስቦ ተሓልሞ ይብላን ወትሩ ከዓ ኣብ ምኽንያ ኣብ ጥቓ እቲ ሰብያ ክትኸውን ትደሊ ዕላላ ዘበለ ብዛዕባ ዝሓዘቶ ነገር ንኡ ትምነ ትድውል ትፅሕፍ ነዊሕ ዕላል ትፅበ ኣድሕቦ ትሕበካ ክትሕግዘካ ትደሊ ፅቡቕ ዘበለ ትምነኢልካ ምስ ካልእ ጓል ክትርኢካ ከላ ትቐንዕ ትሓርቕ ትበሳጩም ምስ መሓዙታ ክተላልየካ ትደሊ መሰልቸ ወዲ ክንስኻ ኣብ ጎንኻ ብምሕላዋ ጥራይ ትሕጎስ ናይቲ ሓንቲ ዘየፍቀረት ግና ኩሉ በንፃር እዩ ካልእ ግዜ ክንዝርዝሮ ኢና ሕጂ ንኣነይ ሰዓት ምስሕ ኣኺሉ እዩ ጉዳይ ራሒል ድማ መሰይኩም እዩ ዘሎ ንኣይ ገዲፋ ንኣኻ ክትግደስ ኣብዚ ሕጂ ሰዓት ካብ ምፅባይ መንገብገብ ኣውፂኻ መንፋር ይቐልል እንዳበለ ካብ ተኣራት ብድድ በለ